ሰላም ሰላም ተኸታተልቲ ማኪ ሚድያ፣ ከመይ ኣለኹም? ኣነ ደሓን እየ፣ ፈጣሪ ዝተመስገነ ይኹን። ንስኻትኩም እውን በብዘለኹምዎ ሰላም ክትኾኑ ትምኒተይ እዩ። እና ናይ ማኪ ሚድያ ተኸታተልቲ፣ ንሎማዓንቲ ሕፅር ዝበለት መምሃሪትን መሳጢትን ዝበልክዋ ካብ ገጻት ፌስቡክ ዝረኸብክዋ ትሕዝቶ ናባኹም ሒዘያ ቀሪበ ኣለኹ። ክሳብ መወዳእታ ብምክትታል ድማ ካብታ ትሕዝቶ ክትመሃሩላ ተስፋ ይገብር። እስኪ ሕዚ ናብታ ትሕዝቶ ከብለኩም፣ ክሳብ መወዳእታ ተኸታተሉኒ። ሰናይ ምክትታል። ካብ ንሳነየሉ፣ ንበኣሰሉ፣ ካብ ሓድኣውነትና ፍልልይና ዝጎልሐሉ እዋናት ካብ በዝሑ፣ ካብ ሰሓቕና ጭቕጭቕና ካብ በዝሐ፣ ምቅርራብና ጥቕሙ ካብ ወሓደ፣ ኣተሓሳስባና ብብዙሕ ካብ ተፈላለና፣ ሕልምታትና ነንበይኑ ካብ ኮነ፣ ብሓደ ዘቐጽሉና ጎንታትና ካብ ወሓዱ፣ በቃ ናብቲ ምርሕሓቕና ዘብህግ ኣሉታዊ ጎንታትና ስለ ንጥምት እዩ ይመስለኒ። በቃ ንረሓሓቕ። ቀደሙ ሓሳብናን ሕልምናን ክመሳሰሉ ካብ ዘይከኣሉ፣ መኻይዲ ከም ዘይኮንና ዘይምርዳእና እዩ እቲ ጉድለት። ድሕሪ ምፍልላይና ካብቶም ንኸስሮም ንኸስቦም ነገራት ካብ በዝሑ፣ በቃ ይኣኽለና። ኣምሰሉነት ምቅርራብ። ወዲ ሰብ ኣወንታን ኣሉታን ጎንታት ክህልዎ ንቡር እዩ ብዝብል ርድኢት ንዘየስማዕምዑና ነገራት ሽፋን ክንህቦም ፈቲና ኢና። ይኹን ደኣ እምበር ናትና ፍልልይ ዓብዪ ሓጎፍ ስለ ዘለዎ፣ ጎደሎታትና ንምምላእ ልዕሊ ዓቕምና ካብ ኮነ፣ በቃ ንምቅርራብ ከም ጡብ ኣዴና እንዳበሃግና ንፈላለ። ምስ ማንም ሰብ ዝምድና ክትፈጥር ከለኻ፣ ጎደሎ ዘይብሉ ሰብ ምጽባይ ንቡር ከም ዘይኮነ ንፈልጥ ኢና። እቲ ትዛመዶ ሰብ ምስ ባህርያትካ ካብ ዘስማዕምዖ ዘይስማዕምዖ፣ ካብ ኣወንታዊ ነገሩ ኣሉታዊ ነገሩ ምስ ዝብዕልል፣ ዝምድና ክትምስርት ምፍታን ማለት ምኻን ባህጊ እዩ ከም ዝብሉ ናይ ስነ ልቦና መምሃራን፣ ንሕና እውን ከምኡ ዓይነት ዝምድና ኣጓኒፉና ኣሎ ማለት እዩ። ኣብ ዝምድናና ዝኣተናዮ ቃል፣ ዝመሓልናሉ መጽሓፍ ቅዱስ፣ ዝተፈራረምናሉ ወረቐት ካብ ዘየለ፣ እቲ ዝሓለፈ ናይ ውሽጣዊ እንታይነትና ንኽንላለየሉ ኢልና ዘሕለፍናዮ ግዘ እዩ ብምባል ንደምድሞ። ኣብ ንራኸበሉ ይኹን ኣብ ተፈላለናሉ ዝወዓልና ግዘ ካብ ምንፍፋቕ ወጺእና፣ ነቲ ሕማቕ ተግባራትናን መልስታትናን ባዕልና ኣብ ኣእምሮና ነንሕድሕድና ብስእሊ ኣእምሮ ተቐሪጹና፣ ሕማቕ ነገራትና ቅጅል ኢሎምና ነንበይንና ንዛረቦም መዓልትታት ካብ በዝሑ፣ ንዓና ዝመሳሰሉ ምፍልላይና ዝናፈቑን ንናፍቖምን ምሳና ክህልዉ ዝብህጉናን ንብህጎምን ሰባት ንኽንረክብ፣ በቃ ሰላማዊ ምፍልላይ ንፈጽም። ምቅርራብና ኣብ ሰባት ዝህልውሉን ኣብ ሓቀኛ ምቅርራብናን ንገብሮምን ዓብዪ ፍልልይ ካብ ሃለዎም፣ ኣምሰሉነት ይኣክል። ምፍልላይና ነንሕድሕድና ዝሃሲ ውሳነ ክሳብ ዘይኮነ፣ ነታ ርክብና ትወስድ ባልጃ ዘለና ቂምታ ነጋጊፍና ነርክባ እሞ፣ ምፍልላይና ኣቶ ስምምዕ ዝፈረሙሉ ወረቐት ሓቲምና ብሰላም ንግበሮ። ሓደራ ግና ሰላማዊ ፍልልይና ኣምላኽ እውን ስለ ዘይቀየመና ነንሕድሕድና ከይንቀያየም ተፋኒና ተፈላሊና እምበር ተባኢስና ስለ ዘይተረሓሓቕና ብዙሕ ብእኡ ከይንሓስብ ነቲ ሓዳሽ ንጅምራ ህይወት እውን ከይንኸስራ ምፍልላይና ከም ሕማቕ ኣይንውሰዶ። ከመሳስሉና ዝኽእሉ ስለ ዝወሓዱ እምበር ስለ ዝተበዳደልና ኣይኮናን ንረሓሓቕ ዘለና። እቲ ደስ ዘብል ነገር ድማ ሰላማዊ ምፍልላይ ምዃኑ እዩ። ተራኺት ማክዳ፣ ካብ ገጻት ፌስቡክ ዝተወሰደት። ሰላም ሰላም ተኸታተልቲ ናይ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ዛንታ ሓሳብ ርእይቶ እንተ ደኣ ሃልዩኩም ኣብ ናይ ኮመንት መጽሓፊ ቦታ ሓሳብኩም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። የቐንየልና። ብቐጻሊ ብኻልእ ቪድዮ ክሳብ ንራኸብ ሰሰናዩ ንኹላትና።